ሰላም ሰላም ተኸታተልቲ ናይ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎማዓንቲ ኣዝያ መምሃሪትን መሳጢትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ሰናይ ምክትታል። ዴቭን ሳራን ንልዕሊ 10 ዓመት ኣብ ሓዳሮም ጸኒዖም ዝነበሩ ሰብ ሓዳር እዮም። ስድራ ቤት ንክኾኑ ድማ ኩሉ ናይ ወትሩ ትምኒቶምን ድሌቶምን እዩ። ሓደ መዓልቲ ዴቭ ካብ ስራሕ ንገዝኡ እንዳተመለሰ እንተሎ፣ ንሳራ በዓልቲ ቤቱ ኣብ ጎዳና ኢድ ካሊእ ሰብኣይ ጨቢጣ ሸነን ኢላ ክትጓዓዝ ኣብ መኪንኡ ኮይኑ ረኣያ እሞ ክኽተላ ጀመረ። እቲ ወዲ ኢዱ ካብቲ ጨቢጥዋ ዝነበረ ኣእዳዋ ኣልዒሉ ኢዱ ኣብ ክሳዳ ብምስቃል ዘነይ እንዳበለ ክጓዓዙ ኣዝዮም ሕጉሳት ይመስሉ ነበሩ። በዚ ድማ ንሰሙን መመላእታ እቲ ወዲ ምስ ሳራ ኣብ ዝተፈላለዩ ቦታታት ተኸታታሊ ረኣዮ። ዴቭ በቲ ዝረኣዮ ኩሉ ኣዝዩ ሓዚኑን ተበሳጭዩን እኳ እንተነበረ፣ ካብ ዘረባ ተቖጢቡ ስቕ ክብል መሪጹ። ኣይተዛረባን። እዚ ኮይነ ከምዚ ኮይነ ክብል ኣይመረጸን። ከምዚ ኢሉ እንከሎ እዩ እምበኣር ሓደ ቀትሪ ዴቭ ኣብ ቴሌፎን ገዝኡ ከምዚ ዝብል መልእኽቲ ናይ ድምጺ ዝሰምዐ። ሰላም ክብርቲ፣ ሎሚ ምሸት ከም መጽብዓይ ክርእየኪ ክመጽእ እየ። እቲ ድምጺ ድማ ናይቲ ምስ ሰበይቱ ክርእዮ ዝቐነየ ሰብኣይ ነበረ። እዚ ምስ ሰምዐ፣ እታ ማይ ቀዲሑ ከቕብላ ኣዳልይዋ ዝነበረ ጥርሙስ ካብ ኢዱ ወዲቓ ሕምሽሽ ኢላ ተሰበረት። ነዚ ዝሰምዐት ሳራ እውን ካብ ዝነበረቶ ክፍሊ ብጉያ ናብኡ ብምምጻእ፣ "ደሓን ዲኻ ዴቨይ ናተይ?" ኢላ ክትቀርቦ፣ በዓል ቤታ ዴቭ ብሕርቃን ብሓይሊ ደፊኡ ኣውደቓ እሞ፣ ኣብቲ ዝተሰበረ ጥርሙስ ዓሊባ ተጎዲኣ ሃለዋታ ኣጥፈአት። ዴቭ ድሕሪ እቲ ዝወሰዶ ስጉምቲ ኣመና ሰንበደ። ኣብ ኢድ በዓልቲ ቤቱ ድማ ሓንቲ ደብዳበ ረኣየ እሞ፣ ካብ ኢዳ ከፊቱ ከንብባ ጀመረ። ነቲ ጽሑፍ ኣንቢቡ ድማ መሊሱ ሰንበደ። እቲ ደብዳበ ከምዚ ይብል፣ ዝኸበርካ ፍቕረይ፣ ማዕረ ክንደይ ተሓጒሰ ከም ዘለኹ ነዚ ናይ ሎሚ ስምዒተይ ክገልጽ ዝኽእል ቃላት ኣይረኸብኩሉን። ግን ሓደ ብስራት ከብስረካ ክነግረካን ፍቓደኛ እየ። ኣብ ዝሓለፈ ሙሉእ ሰሙን ናብ ሓኪም ክረአ ተመላሊሰ። ነቲ ዝተባሃልክዎ ርግጸኛ ንምዃን ማለት እዩ። ሓኪም ድማ ጥንስቲ መናቱ ቆልዑ ምዃነይ ነጊሩኒ። እቲ ሓኪም ናይ ነዊሕ እዋን ካባይ ዝጠፍአ ሓወይ እዩ። ዝኾነ ቅርርብ ርክብን ካብ ዘይንገብር ኣዝዩ ነዊሕ ኮይኑና እዩ። ርክብ ምስ ጀመርና ድማ ከም ዝከናኸነንን ከም ዝኣልየንን መብጽዓ ኣትዩለይ ኣሎ። ንደቅና ድማ ብዘይ ዝኾነ ክፍሊት ከም ዝከታተሎም፣ ናይ ሕክምና ኣገልግሎት ከም ዝህቦምን መብጽዓ ኣትዩለይ ኣሎ። ሎሚ ኸኣ ምሳና ድራር ክድረር ዓዲመዮ ኣለኹ። ኣብ ጎነይ ብምህላውካ ኣመና ብጣዕሚ ሕጉስቲ እየ። ተፍቅረካ በዓልቲ ቤትካ ሳራ ዝብል ደብዳበ ኣብ ኢዳ ረኸበ። እዚ ምስ ረኣየ እውን መሊሱ ከም ብሓድሽ ኣመና ሰንበደ። ዘይሓሰቦን ዘይተጸበዮን ነገር ገጠሞ። ኣንቢቡ ምስ ወድአ፣ በቲ ዝተፈጠረ ምኹሕኳሕ ማዕጾ እታ ወረቐት ብስንባደ ካብ ኢዱ ኣውደቓ። ነቲ ማዕጾ ድማ ከፈቶ። እቲ ክሪኦ ዝቐነየ ወዲ ድማ ኣብ ኣፍ ደገ ኮይኑ፣ "ሰላም ዴቭ፣ ኣነ ማስክ ይበሃል፣ ሓው ሳራ እየ" በሎ። ዴቭ ክቐስን ኣይከኣለን። ዋላ ሕዚ እንተኾነ ኣመና ሰንበደ። ዴቭ ዝረኸቦ ርኻቦት ኣብ ዘይሓሰቦ ነገር ኣተወ። ሃንደበት ከኣ ሳራ ሓፍቱ ኣብቲ ዝተሰበረ ጥርሙስ ወዲቓ ሃለዋታ ኣጥፊኣ ደም ክትፈሰስ ዝረኣየ ዴቭ፣ በዚ ድማ ኣምቡላንስ ጸዊዑ ተቐላጢፉ ናብ ሕክምና እኳ እንተወሰዳ፣ ንሳ ግን ሃለዋታ ኣጥፊኣ ዕድል እውን ኣይገበረትን። እቶም መንታ ጥንሲ ድማ ተነጺሎም ከም ዝኸዱ ሓኻይም ነጊሮምዋ። ሓደ ሓደ ግዘ ንእሽተን ናይ ዘይምርድዳእ ነቲ ኩሉ ጽቡቕ ዘሕለፍካዮ ፍቕሪ ካብ ምዝካር ትዕንቅፈካ ትኽእል እያ። ቅድሚ ምውሳንካ ኩሉ ነገር ኣድቂቕካ ፍለጦ። ርግጸኛ ምስ ኮንካ ምውሳን ካብ ጣዕሳን ካብ ዘይደለኻዮ ሳዕቤንን እዩ ዘናግፈካ። ካብ ገጻት ፌስቡክ ዝተወሰደት። ኣብ ፍቕሪ ኣብ ዝጠርጠርካሉ ምሕታት ካብ ሓደጋ የድሕነካ እዩ። ምጥርጣር ዋጋ የብሉን፣ ምዝርራብ እምበር። ቅድሚ ምውሳንካ ኩሉ ነገር ኣድቂቕካ ፍለጦ። ርግጸኛ ምስ ኮንካ ምውሳን ካብ ጣዕሳን ዘይደለኻዮ ሳዕቤንን እዩ ዘናግፈካ። ካብ ደሚቕ ፌስቡክ ዝተወሰደት። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉን ኣመና ደስ ኢሉኩም ከም ዝሰማዕኩምዎን ተስፋ ይገብር። ነዚ ቻናል ሓደሽቲ እንድሕር ደሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። ኣብዚ ቻናል ይኹን ኣብዚ ናይ ሎማዓንቲ ዘቕረብክዎ ዛንታ ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ላይክ፣ ሼር ከይትርስዕዎ። የቐንየለይ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።